ሰላም ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ኣሜሪካ ተወሳኺ ግዙፍ ናይ ውግእ መርከባታ ናብ ማእኸላይ ምብራቕ ምንቅስቓስ ከም ጀመረት ተሰሚዑ ኣሎ። እዚ ድማ ሓደሽቲ ፍሉያት ወታደራዊ ስርሒታት ክህልዉ ከም ዝኽእሉ ዘመልክት እዩ ተባሂሉ ኣሎ። ምስ 5,000 ኣባላት ሓይሊ ባሕሪ ኮይና ናብ ማእኸላይ ምብራቕ ትጓዓዝ ዘላ ሓዳሽ ግዙፍ ናይ ውግእ መርከብ መን እያ? ብዝርዝር ዘስማዓኩም ሰበር ሓበሬታ ክህሉ እዩ። ብኻሊእ ወገን ክቡራት ሰማዕትና፣ ሓይልታት ፋኖ ምስቲ ሰሙኑ ምስ ጥምረት ተተሓሒዞም ካብ ዝመፁ ጉዳያት ብዝተተሓሓዘ ኣብ ዝተመሓላለፈ መልእኽቲ ምላሽ ሂቦም ኣለዉ። ጽምዶ ዝተባሃለ ህዝቢ ምስ ህዝቢ ዘራኸብ ኣኼባታት ሓይልታት ፋኖ ከም ዘይፈልጥዎ ደጊሞም ዝገለጹ ክኾኑ ከለዉ፣ ምስቲ ጸረ ብልጽግና ስርዓት ዘለዎ ናይ ውሽጢ ዓዲ ሓይልታት ዝተፈጠረ ጥምረት ግና ኣብ መወዳእታ ምዕራፍ ከም ዝርከብ ጠቒሶም ኣለዉ። ዝርዝሩ ከስማዕኩም እየ። ቀዳማይ ሚኒስትር ኣብይ ኣሕመድ ካብቲ ዝፈትዎ ካሜራ ቴሌቪዥን ተሰዊሮም መዓልታት ብምሕላፎም ሓሚሞም ሆስፒታል ኣትዮም ብዝብል ብማሕበራዊ መራኸብታት ክዝረብ ሰንቢቱ እዩ። ቀዳማይ ሚኒስትር ንሕክምና ኣእምሮ ናብ ኣቡዳቢ ተጓዒዞም ብዝብል ዝተዘርግሐ እውን ይርከቦ። ቀዳማይ ሚኒስትር ብሓቂ ብሰንኪ ጥዕና ምዝባዕ ሆስፒታል ኣትዮም ይሕከሙ ድዮም ዘለዉ ንዝብል ድማ ምንጭታትና ካብ ቤት ጽሕፈቶምን ካብ መሳርሕቶምን ሓቲቱ ኣሎ። ዝርዝሩ ናባኻትኩም ክነብጽሖ ኢና። ብኻሊእ ወገን ኣብ ኢራን ከቢድ ናይ ሸቐጥ ሕጽረት የጋጥም ከም ዘሎን ብተመሳሳሊ ካብ ዓለም ብሕሱር ዋጋ ነዳዲ ዝሽየጠላ ኢራን ብኸቢድ ናይ ነዳዲ ሕጽረት ከም ዝተወቕዐት ተገሊጹ ኣሎ። እዚ ድማ መራኸቢ ብዙሃን ኢራን ዝገለጽዎ ኮይኑ ኣብ ህዝቢ ዓብዪ ድንጋጸ ከም ዝነገሰ ተመልኪቱ ኣሎ። ኢራን ናብ ከቢድ ቅልውላው ትኣቱ ከም ዘላ መራኸቢ ብዙሃን ይገልጹ ኣለዉ። ናይታ ሃገር መንግስቲ ድማ ብዛዕባ እቲ ኩነታት ምላሽ ሂቡ ኣሎ። ብዝርዝር ዘስማዕኩም ጉዳይ ክኸውን እዩ። ብኻሊእ ወገን ፕሬዚዳንት ኣሜሪካ ዶናልድ ትራምፕ ንኢራን ከንበርክኻ እየ ብዝብል ዝሃብዎ መግለጺ፣ ቀዳማይ ሚኒስትር እስራኤል ቢንያሚን ኔታንያሁ ብዛዕባ ጉዳይ ኢራን ዝሃብዎ ተሪር መግለጺ ስዒቡ፣ ፕሬዚዳንት ኢራን መስዑድ ፐዘሽኪያን እውን ተሪር መልሲ ሂቦም ኣለዉ። ብዝርዝሩ ዘስማዕኩም ጉዳይ ክኸውን እዩ። ክሳብ መወዳእታ ምሳይ ጽንሑ። ቅድም ቀዳድም ኣሜሪካ ተወሳኺ ናይ ሓይሊ ባሕሪ ወታደራትን ተወሳኺ ናይ ሓይሊ ባሕሪ ውግእን መራኽብን ናብ ጥቓ ኢራን ምጽግዓ ከም ጀመረት ተሰሚዑ። እታ ግዙፍ ናይ ኣሜሪካ ነፋሪት እትጸውር መርከብ ዩኤስኤስ ቴዎዶር ሩዝቨልት ምስ ልዕሊ 5,000 ናይ ውግእ ኣባላት ካብ ኣሜሪካ ናብ ማእኸላይ ምብራቕ ምንቅስቓስ ከም ጀመረት ዝተገለጸ ኮይኑ፣ ኣብ ሓጸርቲ ሰሙናት ውሽጢ ናብ ከባቢ ባሕሪ ኢራን ክትበጽሕ እያ ተባሂሉ ተጸብዩ ኣሎ። ዩኤስኤስ ዝተባህለ ናይ ሓይሊ ባሕሪ ዜና ምንጪ ንላዕለዋይ በዓል ስልጣን ሓይሊ ባሕሪ ኣሜሪካ ጆን ፔርማን ጠቒሱ ከም ዝገለጾ፣ እቶም ናይ ውግእ ኣባላት ካብ 7 ኣዋርሕ ንላዕሊ ኣብኡ ከም ዝጸንሑ ኣቐዲሞም ከም ዝተነገሮም ንኸቢድ ተልእኾ ናብ ማእኸላይ ምብራቕ የምርሑ ከም ዘለውን ተገሊጹ ኣሎ። ንኣዛዚ እታ መርከብ እውን ን8 ኣዋርሕ ዝጸንሕ ምድላው ክገብሩ መምርሒ ከም ዝተዋህቦም ተገሊጹ ኣሎ። እዚ ሓድሽ ወታደራዊ ምትእኽኻብ ዝካየድ ዘሎ ሓይሊ ባሕሪ ኣሜሪካ ቅድም ኣብቲ ዞባ ተዋፊሩ ካብ ዝነበረ ዩኤስኤስ ኣብርሃም ሊንከን ካብ ዝተባህለት ግዙፍ ናይ ውግእ መርከብ ተተሓሒዙ ዝተፈጠረ ቅልውላው ንምህዳእ እናሰርሐ እዩ ካብ ዝበሃለሉ ዘሎ እዋን እዩ። እቲ ናይ ሓይሊ ባሕሪ ዜና ምንጪ ወሲኹ ከም ዝገለጾ፣ ሕጂ ናብቲ ዞባ የምርሕ ዘሎ ቴዎዶር ሩዝቨልት ዝተባህለ ግዙፍ ናይ ውግእ መርከብ ንጆርጅ ዋሽንግተን ክትክእ ተባሂሉ ዝተሓሰበ እኳ እንተኾነ፣ ብተመሳሳሊ ሰዓት ዩኤስኤስ ጆርጅ ኤች ደብሊው ቡሽ ዝተባህለት ካሊእ ነፋሪት እትጸውር ግዙፍ ናይ ኣሜሪካ ናይ ውግእ መርከብ እውን ኣብ ማእኸላይ ምብራቕ ዞባ ስርሒታት እናካየደት ከም እትርከብ ተገሊጹ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዝሓሰብዎ ካልኣይ ዙር ከቢድ ናይ ውግእ ዓውዲ ከም ዘሎ ዘመልክት እዩ ይብል ጸብጸብቲ። ትማሊ ኣብ ቨርጂንያ ግዝኣት ሃምፕተን ሮድስ ኣብ ዝተባህለ ናይ ሓይሊ ባሕሪ ደገፍ ማእኸል ንጋዜጠኛታት መግለጺ ዝሃቡ ላዕለዋይ ኣባል ሓይሊ ባሕሪ ጆን ፔርማን ምስ ኣዛዚ ኣድሚራል ኮርድ ብሓባር ብምዃን እዋናዊ ኩነታት ኣብሪሆምልና ኣለዉ። ኣድሚራል ኮፐር ኲናት ኢራን ኣብ መራኽብ ሓይሊ ባሕሪ ኣሜሪካ ዝፈጥሮ ልዑል ጸቕጢ ኣሚኖም ብምቕባል ትካሎም ግዝያዊ ተልእኾኡ ዝያዳ ንምግባር ከም ዝጽዕርን ግናኸ ጠለባት ውግእ ነዚ ኣዝዩ ኣጸጋሚ ክገብሮ ከም ዝኽእል ተዛሪቦም። ኣድሚራል ወሲኾም እውን ሕጂ ዝተፈነወ ግዙፍ ናይ ውግእ መርከብ ኣብ ማእኸላይ ምብራቕ ዞባ ኣብ ሓጸርቲ ሰሙናት ከም እትበጽሕን ፍሉያት ወታደራዊ ስርሒታት ከም እተካይድን ገሊጾም። ቀዳማይ ሚኒስተር ኣብይ ኣሕመድ ካብቲ ዝፈትውዎ ካሜራ ቴሌቪዥን ተሰዊሮም መዓልታት ብምሕላፎም ሓሚሞም ሆስፒታል ኣትዮም ብዝብል ብገሊኦም ማሕበራዊ መራኸብታት ክዝረብ ሰንቢቱ እዩ። ቀዳማይ ሚኒስተር ንሕክምና ኣእምሮ ናብ ኣቡዳቢ ተጓዒዞም ዝብሉ ሓበሬታታት እውን ክዝርግሑ ጸኒሖም እዮም። ቀዳማይ ሚኒስተር ብሰንኪ ጥዕና ምዝባዕ ሆስፒታል ኣትዮም ይሕከሙ ድዮም ዘለዉ ንዝብል ድማ ምንጭታትና ካብ ቤት ጽሕፈቶም ሓቲቱ ኣሎ። ኣብይ ኣሕመድ ምንም እኳ ንዖም ክሰምዕን ክርእን ዝደሊ ክፋል ሕብረተሰብ ብኸቢድ እናጎደለ ከም ዝኸደ ክሰምዕዎ ከም ዘይደልዩ እንተተነገረሎም እኳ ንሶም ንሶም ግና ብዝተፈላለዩ ሰበባት ካብ መንግስታዊ ቴሌቪዥን ተሰዊሮም መዓልትታት ኣሕሊፎም። ናይ መንግስቲ ሚድያታት ድማ ናይ ቀዳማይ ሚኒስተር ናይ ቀደም ዘረባታት እናስምዑ ምስ ሰሙኑ ኩነታት ኣተሓሒዞም ንምቕራብ መሪጾም ኣለዉ። ንርእሶም ካብ ቀዳማይ ሚኒስተር ናብ ፕሬዚደንትነት ዘሰጋገሮም ብኤቫንጀሊካን ቸርች መዝሙር ዝተዛዘመ ናይቲ ምኽክር ኮሚሽን መዛዘሚ ድግስ እውን ኣይተረኸቡን። ምፍርራሕን መጠንቀቕታታትን እናተዛረቡ ዝኸፈትዎ ነዚ ንሳቶም ምኽክር ኮሚሽን ዝበልዎ ናይ ርኽክብ ኮሚሽን ንምዕጻው ዘይምርካብ እውን ብዘይተለመደ ኩነታት ካብቲ ዝፈትውዎ ቴሌቪዥን መጥፍኦምን ልቢ ዝበሉ ሰባት ናይ ኣእምሮ ሕክምና ገጢምዎም ሆስፒታል ኣትዮም ኣብ ኣቡዳቢ እውን ይሕከሙ ኣለዉ ክብሉ ሰንቢቶም እዮም። ምንጭታትና ካብ ትሕቲ ቀዳማይ ሚኒስተር ቤት ጽሕፈት ዝረኸቦ ሓበሬታ ግና ኣብይ ኣሕመድ ሕጂ እውን ብዙሓት እናተቐተልሉ ዘለዉ ኲናት እናመርሑ ናይ ድሮን መጥቃዕትታት እውን እናፈጸመ ምቕጻሎምን ዘርኢ እዩ። ቀዳማይ ሚኒስተር ቅድሚ 4 ዓመት ኣብ ሰሙን ዝነበረ ክራማት ከቢድ ዝተባህለ ናይ መጥባሕቲ ዝገበሩ እኳ እንተኾኑ ኣብ ናይ ሎሚ ዓመት ክረምቲ ግና ሕክምና ናብ ኣቡዳቢ ከም ዘይኸዱ ምንጭታት ይገልጹ። የግዳስ ኣብ ቀረባ መዓልታት ይምረቕ ዝተባህለ ሓደ ናይ ደረቕ ወደብ ንምርኣይ ካብ ኣዲስ ኣበባ ኣብ ቀረባ ርሕቀት ዝርከቡ ናይ ኦሮምያ ዞባታት ይመላለሱ ከም ዝነበሩ ንምፍላጥ ክኢልና ኣለና። ነዚ ናይ ደረቕ ወደብ እውን ካብ ዝቕጽሉ መዓልታት ንምምራቕን ኣብኡ ድማ ዘረባ ንምግባር ምድላው እናገበሩ ምዃኖም ወሲኾም። ካብኡ ብዝተረፈ ካብ ሲቹዌሽን ሩም ዝትኮስ ድሮን ህጻናትን ኣዴታትን ዝቐትል ደብዳብ ምግባሮምን ቀጺሎም ኣለዉ ዝበሉ ምንጭታት ሰሙኑ ካብ ሚድያ ዝጠፍኡ ምኽንያት እውን ይገልጹ። ቀዳማይ ሚኒስትር ኣብይ ንፕሬዚዳንት ኣብይ ኣሕመድ ስልጣን ዘረከብሉን ከም መስፍን ኣርኣያ፣ ዮናስ ኣዳይን ዝበሉ ኤቫንጀሊካን ወኪላት ከምኡ እውን ከም ሂሩት ገብረስላሴ ዝበሉ ብኦህዴድ መሪሕነት ዝተኻየደ ናይቲ ኮሚሽን ኣኼባ እዩ ንምጥፍኦም ምኽንያት ይብሉ ምንጭታት። ከምቲ ምንጭታት ዘብርህዎ እንተኾይኑ ምኽክር ኮሚሽን ዝተባህለ ናይ ኣብይ ኣሕመድ ናይ ርኽክብ ኮሚሽን ቅዋም ክፈርስ፣ ኣዲስ ኣበባ ናይ ኦሮምያ ዋና ከተማ ንክትኸውን ዝኽእል ብባዕሎም ብኣመራርሓ መንገዲ እዩ ዝብል መልእኽትታት ንምትሕልላፍ ኢሎም ብኣስቀስላሴ መስፍን ኣርኣያን ዝበሉ ሰባት መምርሒ ሂቦም። ንሶም ኣብ መዛዘሚ ስነ ስርዓት ከይተረኸቡ ወሲኖም። ካብኡ ድሕሪኡ ኣብዚ ኣጀንዳ ኣብ ሚድያ ከይቐርቡ ኢሎም ዘይምርኣይ መሪጾም ኣለዉ ኢሎም። ቀንዲ ዕላምኡ ንዕኦም ፕሬዚዳንት ገይሩ ስልጣኖም ምንዋሕ ዝኾነ ኮሚሽን ንግጭትን ምፍርራሕን ክፍፋልን ኣጀንዳታት ኣዋፊርዎም ክከራኸሩን ምስንባቶም ተፈሊጡ ኣሎ። ውሳነታት ብጠቕላላ ብቴሌፎን እናኣዘዙ የፈጽሙ ነይሮም ዝበሉ ሓደ ናይ ኮሚሽን ኣባል ድማ ክሳብ መወዳእታ ደቂቓ ብንቕሓት የዋፍሩና ነይሮም ኢሎም። ናይ ኦህዴድ ብልጽግና ናይ ካድረ ጸጥታን መዋቕርን ዝኣከቦም 4000 ይበጽሑ ዝተባህለ ናይ ኣባላት ተሳተፍቲ ዘሰንብትሉ ኣኼባ እውን ፕሬዚዳንት ስርዓት ንኽፈጥር ብኣምሓርኛ ኣፎም ዝፈትሑ ሰባት ኣብ ፌደራል ይኹን ኣብ ኣዲስ ኣበባ ከተማ ናይ ስራሕ ቆጸራ ዝርከብሉ ዕድል ብኸቢድ ንኽቕንስ ዝግበር፣ ኣዲስ ኣበባ ናይ ኢትዮጵያ ዋና ከተማ ዘይኮነስ ናይ ፌደራል መንግስቲ መንበሪ ጥራይ ንኽትኸውን፣ ናይ ኦሮምያ ዋና ከተማ ግና ንኽትኸውን ብሓፈሻ ሃፍቲ ምቅርማት ዕላማ ዝገበረ ኣኼባ ንኽካየድን ገይሮም ምዝዛሞም ይፍለጥ። እዚ ዝገበርሉ ምኽንያት ከም መስፍን ኣርኣያ፣ ታየ እስቅኤልን ዝበሉ ኣመራርሓ እምበር ኣነ የለኹሉን ዝብል መልእኽቲ ንምትሕልላፍ ብምሕሳብ ንሳቶም ጥራይ ኣብ ሚድያ ንኽበዝሑ ገይሮም። ቀዳማይ ሚኒስተር ብኣንጻሩ ካብዚ ኩነታት ዞር ብምባል መሪጾም ቀንዮም ኢሎም እቶም ምንጭታት። ቀዳማይ ሚኒስተር ከምዚ ዓይነት ሴራ ልሙድ ነገር ምዃኑ ዝዛረቡ ርእይቶ ዝሃቡ ሰባት ቅድሚ ሕጂ ኣብ ግዜ ስምምዕ ፕሪቶርያ እውን ስለምንታይ ኣምሓራ ኣይተወከለን ክበሃሉ ከለዉ ድርድር እኳ ዝመርሑ ዘለዉ ኣምሓራ እኒ ደመቀ መኮነን እዮም ምባሎም የዘኻኽሩ። ሕጂ እውን ቅዋም ቀይሩ ዝሃበኒ ኣምሓራ እዩ ንምባል ኢሎም እኒ ኮሚሽነር መስፍን እኒ ፕሬዚዳንት ታየ እናተመላለሱ ሚድይኡ ንመዓልታት ንክቆጻጸሩ ገይሮም። ኣብይ ኣሕመድ ኣብ ቴሌቪዥን ንሒደት መዓልታት ዘይምርኣይ መሪጾም ኣለዉ ተባሂሉ ኣሎ። ይኹን እምበር ኣነ ሕጂ እውን ኣብ ልምዓት እየ ዘለኹ ንምባል ብኢህኣዴግ መንግስቲ ዝተጀመረ ናይ ሕጂ መጠነኛ ምስፍሕፋሕ ዝተገበረሉ ሓደ ናይ ደረቕ ወደብ ንምምራቕ ብዝብል ሰብ ምኽንያት ብዝፈትውዎ ካሜራ ቴሌቪዥን ኣብ ቀረባ ክመጹ ምዃኖም ክብል ምንጭታት ኣረጋጊጹ ኣሎ። እዚ ከምዚ ኢሉ እናሃለወ ምስ ኣሜሪካን እስራኤልን ናብ ከቢድ ኣዕናዊ ውግእ ዝኣተወት ኢራን ኣብ ልዑል ቅልውላው ከም ዝወደቐት ተሰሚዑ። ናይ ማእከላይ ምብራቕ ዜና ምንጭታት ከም ዝገለጽዎ ኣብ ደቡብ ምዕራብ ኢራን ዝርከቡ ክልተ ግዙፋት ናይ ፔትሮል ኬሚካል መፍረይታት ትካል ፍርያቶም ሙሉእ ብሙሉእ ከም ዘቋረጹ መራኸቢ ብዙሃን ኢራን ሎሚ ለይቲ ብሰበር ዜና ገሊጾም ኣለዉ። እዚ ስጉምቲ ዝተወሰደ ድማ ኣብታ ሃገር ካብ ዝተፈጠረ ኣዝዩ ልዑል ናይ ዋዒ ማዕበልን ናይ ሕጽረታት ተተሓሒዙ ምዃኑ ሰበ ስልጣናት ገሊጾም ኣለዉ። ኣብ ፔትሮል ኬሚካል ኢነርጂን ዘተኮረ ዜና ዝተዘርግሐ ፔትሮል ኬሚ ዝተባህለ ናይ ኢራን ዜና ምንጪ ከም ዝገለጾ ኣብ ማሻራ ከባቢ ዝርከብ ኣርቫ ፔትሮል ኬሚካል ኩባንያ ብመንግስቲ ካብ ዝመሓደር ሃገራዊ ፔትሮል ኬሚካል ኩባንያ ዝተዋሃበ ቀጥታ ትእዛዝ መሰረት ካብ ነሓሰ 22 ጀሚሩ ናይ ምፍራይ ንጥፈታቱ ኣጊዱ ኣሎ። ናይ ኢራን ግልፂ ናይ ኣክስዮን ዕዳጋ ትካላት መከታተሊ ስርዓት ኮዳል ወሃብ ምግባር ከም ዝተገለጸ፣ እቲ ኩባንያ ፍርያት ዘቋረጸ ኣብ ማሻር ናይ ጸዓት ሃልኪ ንምምሕዳር ዝግበር ዘሎ ጻዕሪ ምስ ልዑል ዋዒ ምውሳኽ ተተሓሒዙ ብዝተፈጠረ ናይ ኤሌክትሪክ ሕጽረት ምዃኑ ተገሊጹ ኣሎ። ብተወሳኺ ራጃ ኒውስ ዝተባህለ ናይ ኢራን ዜና ምንጪ ከም ዝገለጾ፣ ግብኣታት ኣብ ኣርቫ ኩባንያ ዝርከብ ጋርዲ ፔትሮል ኬሚካል ኩባንያ እውን ተወሳኺ ምልክታት ክሳብ ዝወፁ ስርሑ ሙሉእ ብሙሉእ ደው ንምባል ከም ዝተገደደ ተመልኪቱ ኣሎ። ሃገራዊ ፔትሮል ኬሚካል ኩባንያ ኢራን ካብ 2019 ጀሚሩ ኣብ ትሕቲ እገዳ ኣሜሪካ ዝርከብ ኮይኑ፣ ሕጂ ድማ ፕሬዚዳንት ዶናልድ ትራምፕ ብዝኣወጅዎ ኣብ ልዕሊ ኢራን ዝወስድዎ ናይ ፋይናንስ እገዳ ኣድማሱ ብምስፋሕ ኣብ ኣቪዬሽን፣ መርከብ ትራንስፖርትን ቴክኖሎጂን ወርቅን ከምኡ እውን ከም ክሪፕቶ ከረንሲ ዝኣመሰሉ ዲጂታል ንብረታት ኢራን ተሪር ናይ ፋይናንስ ስጉምቲ ክወስድ ጀሚሩ ኣሎ። ናይ ኢራን ግልፂ ናይ መንግስቲ ዜና ወኪል ኢርና ከም ዝገለጾ፣ እታ ሃገር ምስ ኣሜሪካ ውግእ ካብ ጀመረት ንደሓር 230 ሚልዮን ኪዩቢክ ሜትር ዝኸውን ናይ ተፈጥሮ ጋዝ ናይ ምፍራይ ዓቕማ ከም ዝሰኣነት ብወግዓዊ ኣሚና ምሸት መግለጺ ሂባ ኣላ። ሓይልታት ፋኖ ሰሙኑ ምስ ጥምረት ተተሓሒዞ ካብ ዝመጹ ጉዳያት ብዝተተሓዘ ኣብ ዝተመሓላለፈ መልእኽቲ ምላሽ ሂቦም ኣለዉ። ጽምዶ ዝተባህለ ርክብ ህዝቢ ምስ ህዝቢ ዝከታተል ኣኼባ ሓይልታት ፋኖ ከም ዘይፈልጥዎ ዝገለጹ ክኾኑ ከለዉ፣ ምስ ውሽጢ ዓዲ ጸረ ብልጽግና ሓይልታት ዝተፈጠረ ጥምረት ግና ኣብ መወዳእታ ምዕራፍ ከም ዝርከብ ኣፍሊጦም ኣለዉ። ኣብ ዝሓለፈ መዓልታት ከም እስክንድር ነጋ፣ ኣንዳርጋቸው ጽጌን ኣማኑኤል ኣሰፋን ካልኦት ፖለቲከኛታት ምስዚ ተተሓሒዙ ዘመሓላለፍዎ መልእኽታት መዘራረቢ ምንባሮም ይዝከር። ንዓኣቶም ከም ተራ ፋኖ ዝገልጹ ኣቶ እስክንድር ነጋ ምስ መራኸቢ ብዙሃን ኣብ ዝነበሮም ጻንሒት፣ ጽምዶ ዝተባህለ ርክብ ኣባላት ፋኖ ከይፈለጥዎ ዝግበር ስለ ዝኾነ ተቐባልነት የብሉን ኢሎም። ናይ ፋኖ ፖለቲካዊ ቢሮ ዘመሓላለፎ ውሳነ እውን ኩሎም ኣባላት ስለ ዘይተማኸርሉ ተቐባልነት ኣይህልዎን ዝብሉ ሓሳባት ክዛረቡ ተሰሚዖም እዮም። እቲ ፍጻመ ቢሮ ምስ ካልኦት ክግበር ኣለዎም ኢሉ ዝኣመነሎም ስጉምታት ብውሳንኡ ጥራይ ክጸድቕን ክፍጸምን ይኽእል ማለት ግን ኣይኮነን። እዚ እዩ እቲ ቁልፊ ነገር። ወሃቢ ቃል ሓይልታት ፋኖ ኣስረስ ሰማረ ከም ዝገለጽዎ፣ ጽምዶ ዝተባህለ ኣኼባ ፋኖ ከም ዘይፈልጦ ብተደጋጋሚ ምግላጾም ኣዘኻኺሮም። እስክንድር ዝብል ዘለዎ ሓሳብ እውን እቲ መራኸቢ ብዙሃን ዘልዕልዎ ዘለዉ ከም ሱዳንን ኤርትራን ዝበላ ሃገራት ዝሓወሰ ርክብ ህዝቢ ምስ ህዝቢ ዝበሃል ምትእኽኻብ፣ እቲ ምስ ውሽጢ ዓዲ ጸረ ብልጽግና ሓይልታት ዝግበር ጥምረት ዘሎ ፍልልይ ካብ ዘይምርዳእ ዝመጽእ ከም ዝኾነ ኣብራህሪሆም። ብዛዕባ ጽምዶ ተዛሪቡ ክብሉ ሰሚዐ። እቲ ፕሮጀክት ናትና ኣይኮነን ኢልና ክልተ ሰለስተ ግዜ ኣነ ባዕለይ ተዛሪበ ኣለኹ። እቲ ምንቅስቓስ ናይ ኣምሓራ ፋኖ ብሄራዊ ጽኑዕ ዝበሃል ፕሮጀክት ኣካል ኣይኮነን ኢሎም። እቲ እንዛረበሉ ጸረ ብልጽግና ብሄራዊ ሓይልታት ዝገብርዎ ዘለዉ እዩ። ካብዚ ቅድሚ ሕጂ ትዝክር እንተኾይንካ ንብልጽግና ኢዶም ክህቡ፣ ክዓግቱ፣ ክደኽሞም ከሎ፣ መስዋእትነት ክፈርሑ ከለዉ ወይ ስውር ተልእኾ ዝነበሮም ብጾት ንብልጽግና ኢዶም ኣብ ዝሃብሉ ወይ ክህቡ ኣብ ዘለውሉ እዋን ክገልጽዎ ዝጸንሑ ነገር እዩ። ድሕሪ ምኻዶም እውን ከምዚ ዓይነት ምልክት የርእዩ። እዚ ድማ ዋላ ሓደ ምኽንያት ኣይኮነን። ከምዚ ዓይነት ነገር የለን። ናይ ኣምሓራ ፋኖ ብሄራዊ ምንቅስቓስ ጠቕላላ ናይ ፋኖ ቃልሲ ብሓቀኝነት ደቂ ኣምሓራ ኢድ እዩ ዘሎ። ካሊእ ናይ ህልውና ሓደጋ ካብቲ ስርዓት ዝተጋለጸሎም ናይ ኢትዮጵያ ህዝብታት ዝገበርዎ ዘለዉ ጥምረት ብዝምልከት ሰሙን ዝተላዕለ ሓሳብ ድማ ብኣቶ ኣንዳርጋቸው ጽጌ ዝቐረበ እዩ። ናይ ጸረ ብልጽግና ሓይልታት ጥምረት ዘይኮነስ ጽምዶ ዝተባህለ ምትእኽኻብ ክሳተፉ ዝፍለጡ ሰብ ህወሓት ንኤርትራ ምስ ፋኖ ብምትሕብባር ንኽትሰርሕ ምሕጽንታ ኮይነ ኣለኹ ብምባል ዝገብርዎ ዘረባ ስዒቡ ናይ ህወሓት ምክትል ሊቀመንበር ኣቶ ኣማኑኤል ኣሰፋ ምላሽ ሂቦም እዮም። ኣቶ ኣማኑኤል እቲ ምትሕብባር ናይ ህልውና ሓደጋ ዝተጋለጸሎም ናይ ውሽጢ ዓዲ ሓይልታት ብሓባር ዝቃለስሉ ዓውዲ እምበር ብምሕጽንታ ሓደ ንሓደ ጸዊዑ ቃል ዝኣትወሉን ዝምሕለሉን ጉዳይ ኣይኮነን። ኩላትና ኣብ ቃልሲ ዘለና ሓይልታት ዘራኸበና ቀንዲ ጉዳይ ብብልጽግና ጆኖሳይድ ምኽንያት ኣብ ሓደጋ ዝወደቐ ናይ ህዝብን ናይ ሓባር ህልውና እዩ ኢሎም እዮም ምላሽ ዝሃቡ። ምስ ኣቶ ኣንዳርጋቸው ጽጌ ዘረባ ብዝተተሓሓዘ መብርሂ ዝሃቡ ናይ ፋኖ ሓይልታት ቃል ኣቐባሊ ኣስረስ ሰማረ ድማ ምትሕብባር ጥምረት ሓደ መማሕፀኒ ሓደ ድማ ተማሕፃኒ ዝኾነሉ ዋላ ሓደ ምኽንያት የለን። ሎሚ ዘጋጠመና ናይ ህልውና ሓደጋ ንምምካት ጽባሕ ድማ ህዝብታት ዝውሰንሉ ናይ ሓባር ምትሕብባር ምህናጽ እዩ ኢሎም። ናይ ትግራይ ህዝቢ ናይ ህልውና ሕቶ ከም ዝኣተወ ማንም ዘይክሕዶ ዓቕሚ እዩ። ዓለም ዝፈልጦ ነገር እዩ። ናይ ኣምሓራ ህዝቢ ኣብ 3 ዓመት እቲ ስርዓት ጆኖሳይድ ኲናት ከፊትሉ ነቲ ኲናት እናመከተ ከም ዘሎ ዓለም ዝፈልጥ ዝጭብጥን ሓቂ እዩ። ኣብዚ ኩነታት ዘሎ ህዝቢ ብሓባር ኣብ ልዕሊ ጸላኢኡ ንምልዓል ምሕጽንታ ተመሓጻኒ ክኸውን ኣይግባእን። ጉዳይ በቲ መጠን ኣቃሊልና እውን ኣይንርእዮን። ክልተ ሓይልታት ጥራይ እውን ኣይኮነን፣ ብበዝሒ ስለ ዝለዓል እምበር ብዙሓት ዝበሉ ናይ ኢትዮጵያ ፖለቲካ ሓይልታት ዝሳተፉ፣ ምናልባት 9 10 ዝበጽሑ ፖለቲካ ሓይልታት ዝሳተፉሉ ናይ ኢትዮጵያ ጥምረት እዩ። ኣብ ሃገርና ጉዳይ ተማሕጻንን ኣማሕጻንን የለን፣ ኣብ ህልውና ጉዳይ ተማሕጻኒ ኣማሕጻኒ የለን ኢሎም። ሓይልታት ፋኖ ናይ ጸረ ብልጽግና ናይ ውሽጢ ዓዲ ሓይልታት ጥምረት ኣብ መወዳእታ ምዕራፍ ከም ዝርከብ ብቐረባ ግልጺ ከም ዝኸውንን ኣብራህሪሆም ኣለዉ። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም። ብኻሊእ ወገን ድማ ሚኒስትር ወጻኢ ጉዳያት ኦማን በድር ኣልቦሳይድ ብሰሉስ ምስ መዘንኦም ኢራን ተመያይጦም ኣለዉ። ናይ ኣሜሪካ ሚኒስተር ገንዘብ ዝኾነት ሃገር ምስ ኢራን ዘለዋ ቁጠባዊ ምትእስሳር ንኽትስርዝ ተሪር ግዝያዊ ደረት ከም ዝሃቡ ኣፍሊጡ ኣሎ። ነዚ ስዒቡ ድማ ሕቡራት ዓረብ ኤምሬትስ ዝሓለፈ ሰሙን ምስ ኢራን ዘለዋ ናይ ንግድን ፋይናንስን ርክብ ሙሉእ ብሙሉእ ከም ዘቋረጸቶ ምፍላጥ ኣይዝከር። ኣብ መላእ ኢራን ዝርከብ ናይ ነዳዲ መዐደልቲ ነዊሕ ሰልፍታት ብምፍጣሩ ህዝቢ እናተንገላትዐ ይርከብ ኢሎም መራኸቢ ብዙሃን ኢራን እኳ እንተገለጹ፣ ኣብ ማሕበራዊ ሚድያ ዝዘዋወሩ ቪድዮታት ምስልታት እውን መዐደልታት ተኸቢቦም ዝተሰለፉ ማእለያ ዘይብሎም መኻይንን የርእዩ ኢሎም። እዚ ዓይነት ናይ ቀረብ ምዝንባል ኣብ ከተማታት ከርማን ማሻሃድን ሓዊሱ ኣብ ካልኦት ከተማታት ኢራን እውን ይረአ ኣሎ። ሓላፊ ቤት ጽሕፈት ፕሬዚዳንት ኢራን ሞሕስብ ሓጂ ሚዛይ ንቴሌቪዥን ኢራን ኣብ ዝሃብዎ ቃለ መሕተት ናይ ነዳዲ ኮቶታት ብዝተወሰነ ደረጃ ዝቕንሱ ከም ዝኾኑ ኣፍሊጦም ኣለዉ። ድጎማ ዝግበረሉ ነዳዲ ዋጋ ከይተቐየረ ክቕጽል እዩ እኳ እንተበሉ፣ መንግስቲ ነቲ ናይ ድጎማ ወጻኢ ዋጋ ነዳዲ እናጸግዖ ብምዃኑ ዋግኡ ቁሩብ ክውስኽ ከም ዝኽእል መንግስቲ ኢራን ንህዝቢ ገሊጹ ኣሎ። ኢራን ዋና መፍረይታት ነዳዲ ሃገር እኳ እንተኾነት፣ ናይ ውሽጢ ሃገር ሃልኪ ነዳዲ ምስ ናይ ምጽራይ ዓቕሚ ሚዛኑ ሓልያ ምስጓማ ነዊሕ እዋን ተቓላሲት እያ። ሕጂ ግና ብሰንኪ ውግእ ዝተፈላለዩ መጻረዪ ትካላት ብምውቅዖምን ዋዒ ብምውሳኾን ከምቲ ዝድለ ንኽትቕጽል ኣይከኣለትን። ኣብ ኢራን ዘሎ እዋናዊ ኩነታት እናኸፍአ ክመጽእ ከሎ፣ እቲ ዝወሰኸ ጠለብ ምስቲ እናደኸመ ዝመጸ ናይ ምክፍፋል መርከብ እናተጋጨወ እዩ።